You are not special to me. ዘይጠቕመኪ ትዕቢት ተገብል ኣለኺ ውሽጥኺ። ስለምንታይ ሰብ ዘይትኾኒ? ኣታ ኣነ ሰብን ፈረቓን እየ። ኣብ ሓቂ እየ ኸኣ ዝነብር። እወ ሓሳዊ ኢኻ። ንልቢ ፈቃር ዘይርህርህ መታለሊ። ተጸሊልኪ ዲኺ? ተጸሊልካ ኢልካኒ? ስምዕኒ፣ ዝኾነ ነገር ከይትብልያ። ልባ ክሽበር ኣይደልን እየ ኣነ። ኣረ በቲ፣ ስምዕኒ፣ ስምዕኒ። ዋ፣ መጺእናኺ ድየ? ፈንወኒ። መጺእናኺ ተን ዘይጥዑያት ምሽ? ዝቕየር ስምዒት የብለይን። ዓለመይ ትመልኣ እያ። ጉዕዞና ኣብዚ የብቅዕ። ኣታ ቁሩብ ቀስ ክትብል ኣይትኽእልን ዲኻ? ኣነ ከምዚ ሓሊልኪ እየ ክትነግርኒ ዘለኺ። በቃ ኣየገድሰክን እዩ። ሕጂ ግን ገዛይ ግደፍለይ። ናርሲሲስት ኣይመሰለትን። ምስ ዲስኦርደር ዝኾኑ ሰባት ብፍቕሪ ምጥማር ከኣ ኣብ ሰንሰለት ሞት ምጉዓዝ እዩ። ሰባት ምርጫታትና ስለ ዝበዝሐ ይኸውን ዝኽእል። ብፍላይ ኣብ 21 ሰንቹሪ ዘለና ከኣ ድሌታትናን ምርጫታትናን ኣዝዩ ብዙሕ። እንታይ እዩ ሕማም ነብስኺ ድዩ ዝጻወተልኪ ዘሎ? ጥዕይቲ ኮንክን ዲኺ? ዋ። ዋት? ሲንግል ምዃን ነብሰ ጽልኣት እዩ። ዕግበት ክትጽበ ጽበት ዓለም ትወልድ። ጽበት ዓለም ዝሃነጸ ኸኣ ምስ ሰብ ምንባር ረመጽ ኮይኑ እዩ ዝስምዖ። ንምንታይ ኢኻ ነብስኻ ትውጽዕ? ክወቕሰኪ ኢለ ኣይኮንኩን። ግን ስለምንታይ እዩ ምስ ሰብ ምንባር ዝኸብደኪ ዘሎ? ኣነ ግን ክትፈልጦ ዘለካ ነገር፣ ንዘሐጉሰኒ ነገር እየ ኩሉ ግዜ ቀዳምነት ዝህብ። ኣፍቂርካኒ ትፈልጥን ኢኻ፣ ኣብ ልብኻ የለኹን። ናይ ቃላትካ ስዕርቲ እየ ነይረ። ሕጂ ግን ብሰላም ካብ መጻወዲኻ ክወጽእ ኣይትከተለኒ። ሕጂ ደይኮንኩን ሰሚዐኪ እኮ እየ። ኣለኻ ኢለ ዶ መፍትሒ ገዲፈ ይወጽእ? እንታይ ትገብር ኣለኻ ኣብዚ ገዛ? ደይትኸፍተኒ ቀልጢፍካ።